ንስኻ ካብቲ ትሓስቦ ንላዕሊ ኢኻ። ኩሎም ኣብ ህይወት ዝተጓናጸፍካዮም ዓወታት፣ ዝሰገርካዮም ጸገማትን መስገደላትን፣ ዘለካ ናብራ፣ ዝመስረትካዮ ስድራ ቤት ኖርማል ኮይኑ ይስምዓካ ዶ? ወይ ድማ ብዕድል ዝረኸብካዮ ኮይኑ ይስምዓካ ዶ? ዘለካ ስራሕ ብዕድል ዝረኸብካዮ፣ ዝተዓወትካዮ ዓወታት ብዕድል ዝረኸብካዮ፣ ዝበጻሕካዮ ደረጃ ትምህርቲ ብዕድል ዝረኸብካዮ፣ ካልኦት ድማ ብዕድል ከም ዝረኸብካዮ ከይፈልጡኻ ትፈርህ ዶ? ክእለታትካን ተውህቦኻን ምስ ናይ ካልኦት ሰባት ክእለታትን ተውህቦን ክተወዳድሮ እንከለኻ ዋጋ ዘይብሎም ኣዝዮም ንኣሽቱ ኮይኖም ዝስምዑኻ ዶ? እንቋዕ ብደሓን መጻኻ ናብ ክለብ 70% በላሕቲ ሰባት እዚ ሕማም እዚ፣ እዚ ስነ ኣእምራዊ ሕማም እዚ ኣለዎም እዩ። ኣብዛ ናይ ሎማዓንቲ ቪድዮ እዚ ኢምፖስተር ሲንድሮም ዝበሃል እንታይ ምዃኑ፣ ብምንታይ ኦቨርካም ክንገብሮ፣ ክንሰግሮ ከም ንኽእል ብመጽናዕቲ ዝተሰነየ ክልተ ኣሜሪካውያን ተመራመርቲ ዝረኸብዎ ክንዕዘቦ ኢና፣ ክንሪኦ ኢና እሞ ምሳይ ጽንሑ። ሰላምታ ኣይረሳዕኹን። ሰላም ሰላም፣ እንቋዕ ብደሓን መጻእኹም ናብ ዕቤት ሜድያ። ስመይ ሳይሞን ዞሩ እየ ዝበሃል። ኣብዛ ሓዳሽ ቻነል ዕቤት ሜድያ ድማ ንኣሽቱ መንእሰያት ትምህርታዊ ሓገዝ ብምግባር ካብ ነንሕድና ንመሃረሉ ባይታ ንምፍጣር እየ ዝጽዕር። ነዛ ቪድዮ ላይክ ምግባር ናብ ካልኦት ግዱሳት ኣሕዋት ከም ትበጽሕ ንግበራ። ኦኬ፣ እዚ ኢምፖስተር ሲንድሮም ዝበሃል ስነ ኣእምራዊ ሕማም እንታይ ማለት እዩ? ኢምፖስተር ሲንድሮም ማለት ደቂ ሰባት ብሓደ ኣዝዩ ኣዝዩ ዓሚቕ ዝኾነ ነብሰ ጥርጥር ክሳቐዩ እንከለዉ እዩ። ዓወታት ይበጽሑ እሞ ብዕድል ዝበጽሕዎ ኮይኑ ይስምዖም። ገለ ፈተና ይሓልፉ እሞ ወይ ጽቡቕ ነጥቢ የምጽኡ ቤት ትምህርቲ እሞ ብዕድል ዘምጽኡ ኮይኑ ይስምዖም። ገለ ሓዳር ናብራ ይመስርቱ እሞ ካልእ ሰብ ኖርማል ክገብሮ ዝኽእል ኮይኑ ይስምዖም። እዚ ስለ ዝኾነ ድማ ብዕድል ዝገበርዎ ኮይኑ ስለ ዝስምዖም፣ ክእለታት ከም ዘይብሎም፣ ዋጋ ከም ዘይብሎም ስለ ዝእምንዋ ንነብሶም፣ ንነብሶም እውን ከምኡ ኢሎም ስለ ዝዛረብዋ፣ ካልኦት ሰባት እቲ ምስጢሮም ከይፈልጥዎ ይፈርሁ። ውሽጦም ከይርእይዎም፣ ወላ ሓንቲ ከም ዘይፈልጡ ከይፈልጥዎም ይፈርሁ። ነቲ ናቶም ዘለዎም ክእለታትን ተውህቦን ድማ ካብ ናይ ካልኦት ሰባት ኣዝዮም ኣዝዮም ኣትሒቶም እዮም ዝርእይዎ። ኩላትና ንፈልጦ ኢና። ብፍላይ ኣብ ሓበሻና ኣዝዩ ዝተጋነነ እዩ። ካባይ ጀሚርካ ካብ ነብሰይ ማለት እዩ። ሓደ ሰብ ኣብዚ ዓዲ ብፍላይ ምስ ኣተኻ ምስ ካልኦት ጸዓዱ ክትዘራረብ እንከለኻ ብናቶም ቋንቋ ጽቡቕ ኢኻ ትዛረብ ተደኣ ኢሎምኻ እንታይ ድብል መብዛሕትኡ? እታ ቀዳመይቲ መልሲ ክትከውን ዘለዋ እንድሕር ኣብ ነብስኻ ጥርጥር ዘይብልካ ኮይኑ ወይ ከዓ እዚ ሕማም እዚ ዘይብልካ ተደኣ ኮይኑ፣ እዚ ኢምፖስተር ሲንድሮም ዝበሃል ማለት እዩ፣ እንታይ ኢኻ ክትብል ዘለካ? ታንክስ፣ የቐንየለይ ኢኻ ክትብል ዘለካ። ትቅበሎ ኣለካ። ንነብስኻ እቲ ዝግብኣ ኮምፕሊመንት ማለት እዩ፣ እቲ ዝግብኣ ጽቡቕ ነገርሲ ክትቅበሎ ክትክእል ኣለካ። እንታይ ኢኻ ትብል ስኻ ግን? እፍትን፣ እወ፣ ይጽዕር፣ ከምዚ ገለ፣ ናብ ገለ ኢኻ ትጠውዮ ማለት እዩ ዘረባ። ስለዚ እዚ መርኣያ ናይ ሓደ ወይ እዚ ኢምፖስተር ሲንድሮም ዝበሃል ጸሊካ ከም ዘሎ እዩ ዘርኢ። ስለዚ እንታይ ኢልና ኣለና? ሎብ እውን እዚ ኮምፕሊመንት እውን ኣይቅበሉን እዮም ኢልና ኣለና ማለት እዩ። ምክንያቱ ኣብ ነብሶም ጥርጥር ስለ ዘለዎም፣ ኣብ ርእሲ ክእለቶም ጥርጥር ስለ ዘለዎም። 70% በላሕቲ ናይ ደቂ ሰባት እዚ ሕማም እዚ ከም ዘለዎም እውን እዚ መጽናዕቲ ይነግረና ማለት እዩ። ብምንታይ ደኣ ክንከላኸሎ ንኽእል? ብፍላይ ኣብ ሓበሻና ኣዝዩ ዝተጋነነ እዩ። መሳርሕተይ እኮ፣ እዞም ጸዓዱ እኳ ዕድል ገይረ ዓመይ ደሞዝ ወሲኽኒ፣ እዚ ስራሕ እዚ እኮ ዕድል ገይረ ረኺበዮ። ኖ፣ ግቡእኻ ወይ ድማ እስኻ ክእለት ስለ ዘለካ ኢኻ እቲ ስራሕ ረኺብካዮ። ንስኻ ገለ ብሉጽነት ስለ ዘለካ ኢኻ እቲ ደሞዝ ወሲኽካ ደሎ ተዓምኻ። እስኻ ማዕረቶም መሳርሕትኻ ኢኻ። ደንጊጹ ስራሕ ዝህበካ መቸም የለን እዩ። እስኻ ገለ ክእለታት ስለ ዘለካ ነቲ ናትካ ኣገልግሎት ስለ ዝደለያን ካምፓኒታት ዝኸፍላኻ። ስለዚ ስቶፕ ኢት። ንነብስኻ ከምኡ ኢልካ ምንጋር ኣቋርጽ። ኣነ ብፍላይ እዚ ከምዚ ዓይነት ሲንድሮም ከም ዘሎ ምስ ፈለጥኩ ዋው ኢለ፣ ዋው። ምክንያቱ ኩሉ ግዜ ኮምፕሊመንት ኣይቅበል፣ ከም ኩሉ ሓበሻ ማለት እዩ። ሓደ ነገር ይገብሮ እሞ፣ ክላእ፣ እዚ ደኣ ኩሉ ሰብ ክገብሮ ይኽእል እንድዩ ኢለ እየ ዝሓስብ። ኖ፣ እቲ ኣገዳሲ ነገር ንስኻ ጌርካዮ ኣለኻ። ምክንያቱ ምስ ካልኦት ምውዳር መጀመርታ ናይ ሓደ ሕማቕ ህይወት እዩ። ስለዚ እዚ ኢምፖስተር ሲንድሮም ዘለዎም ሰባት ከምዚ ይመስሉ፣ ኣብ ነብሶም ጥርጥር፣ ዓሚቕ ዝኾነ ጥርጥር ኣለዎም። ብምንታይ ደኣ ክንከላኸሎ ንኽእል? ከመይ ጌርና ኦቨርካም ንገብሮ? ቀዳማይ ነገር ንነብስኻ ብሉጽ ዓርኪ ምዃን እዩ። ንነብስኻ ብሉጽ ዓርኪ ምዃን። ምክንያቱ ብሉጽ ዓርክኻ ተደኣ ወዲቑ እንታይ ኢኻ ትብሎ? ኣጆኻ፣ ፈትን፣ ቀጽል፣ ተስፋ ኣይትቑረጽ ኢኻ ትብሎ። ስለዚ ንነብስኻ እውን ከምኡ በላ። ዓርክኻ እንተ ደኣ ገለ ነገር ተዓዊቱ እንታይ ኢኻ ትብሎ? ኣንበሳ፣ ቧእ፣ እስኻ ዝገበርካዮ ኢኻ ትብሎ። ምክንያቱ ንኽተባባዕ ማለት እዩ፣ ኮምፕሊመንት ኢኻ ትህቦ። ንነብስኻ እውን ከምኡ ግበረላ። ካልኣይ፣ ኣነ ሃይሊ ሪኮማንድ ዝገብራ ናይ ዓወት ዳየሪ ምህላው እዩ። ዓወታትካ ኩሉ ግዜ ጸሓፎም። ሓሙሽተ፣ ተዋሓደ ሓሙሽተ ኣብ መዓልቲ ጸሓፎም። እንታይ ሰሊጥኒ ሎም መዓልቲ? እንታይ ኣሳሊጠ? ወላ ንኣሽቱ ነገራት፣ ንመን ሓጊዘ? ንመን ከም ዝሕጎስ ገይረዮ? ንመን ኮምፕሊመንት ሂበዮ? ሎም መዓልቲ እንታይ ዓሚመ? ኢልካ ኣብ ዳየሪ ናትካ ጸሓፎ። ኖርማል ጥራዝ ኣውፂኻ፣ ናፃ ዝኾነ ጥራዝ ባዕልኻ ክትፅሕፍ ጀምር ማለት እዩ። ከምኡ ምግባርካ ነቲ ናይ ሓሳባት መኽዘንካ ማለት እዩ፣ እቲ ዘለካ መኽዘን፣ እቲ ፖዚቲቭ ናትካ ከም ዝምዕብል ትገብሮ ኢኻ። ኣብቲ ፅቡቕ ጎኒ ናትካ ኣተኲርካ ክትሰርሕ ኢኻ ማለት እዩ። ስለዚ በዚ ጌርና እውን ነቲ ኢምፖስተር ሲንድሮም ዘለና ጥርጥር ኣብ ልዕሊ ነብስና ክንሰግሮ ንኽእል ኢና። ሳልሳይ፣ ንዝተጓናፀፍናዮም ዓወታት ክንፅምብሎም ክንክእል ኣለና። ኣብ ውሽጥና መሰረት ክገብሩ ክኽእሉ ኣለዎም። ምኽንያቱ ናቶም ትዝክሮታት እንተ ደኣ ኣንዊሕና፣ ነቲ ትሕተ ወኒ ናትና ንነግሮ ኣለና ማዕረ ክንደይ ብሉፃት ምዃንና፣ ብኡ መጠን ከዓ ርእሰ ተኣማንነትና ክዓቢ እዩ ማለት እዩ። ስለዚ እዘን ዝበልኮ ነጥብታት እንተ ደኣ ጌርና፣ ነዚ ኢምፖስተር ሲንድሮም ክንሰግሮ ንኽእል ኢና። ኩሉ ግዜ ይመጻና እዩ ምምጻእ፣ ግን ገለ ነገር ብዕድል ዝገበርናዮ ኮይኑ ይስምዓና፣ ሰባት ይሓልፉና ከም ዘለዉ ልዕሌና ምዃኑ ይስምዓና እዩ። ግን በዚ ክንሰግሮ ንኽእል ኢና። ቀጺልና ሓንቲ ዳውኒንግ ኤንድ ክሩገር ኢፌክት ዝብል ክንርኢ ኢና፣ ምስኣ ምትእስሳር ዘለዋ ማለት እዩ። እዞም ዳውኒንግ ክሩገርን ዝበሃሉ ክልተ ተመራመርቲ እንታይ እዮም ኢሎም፣ እንታይ እዮም ረኺቦም? ዘይፈልጥ ሰብ ኣዝዩ ዓቢ ዝኾነ ርእሰ ተኣማንነት ከም ዘለዎ፣ ዝፈልጥ ሰብ ድማ ብኣንጻሩ ብኣዝዩ ዓሚቕ ዝኾነ ነብሰ ጥርጥር ከም ዝሳቐ እዮም ዝነግሩና። ምናልባት በሃር ድምጻዊ ኣብርሃም ኣፈወርቂ ከም ዘይትፈልጥ ምፍላጥ እዩ ዝዓበየ ፍልጠት ኢሉ ክደርፍ ከሎ ነዚ ክኸውን ይኽእል እዩ። እንታይ ድብለና፣ እንታይ እዮም ድብሉና እዞም ተመራመርቲ እዚኦም? እቲ ደንቆሮ ደንቆሮ ምዃኑ ኣይፈልጥን እዮም ዝብሉና። ብዛዕባ ሓደ ዓውዲ እንድሕር ውሑድ ኣፍልጦ ኣለካ ወይ ኣፍልጦ ትበሃል ተዘይብልካ ሃህ ኢልካ ኢኻ ትዛረብ። ኩላትና ኣስተውዒልና ኣለና። ሓደ ነገር ክንመሃር ንደሊ እሞ ብዛዕባኡ ክነንብብ ምስ ጀመርና መጀመርታታ ኮይኑ ይስምዓና፣ ገለ ንፈልጦ ገለ ኮይኑ ይስምዓና፣ ምስ ዘይፈልጡ ሰባት እንድሕር ኣለዉ። ሽዑ ግን ኣዕሚቑና ክንመራመር፣ መጽሓፍቲ ክነንብብ፣ ቪድዮታት ክንዕዘብ ምስ ጀመርና፣ ዋው፣ ብዛዕባ እዚ ርእሲ እዚ ብዙሕ እባ እዩ ዘይፈልጦ ተሪፉኒ ዘሎ ኢልና ምስ ነብስና ክንጠራጠር ንጅምር ማለት እዩ። ክንደይ ኣሎ ዘይንፈልጦ እንዳበልና ማለት እዩ። እዚ እውን ኣብ ሶሻል ሜድያ ንዕዘቦ ኢና ሓደ ሓደ ግዜ ማለት እዩ። ሕጂ ኣብዛ ስታቲስቲክስ ናቶም እንታይ እዮም ዘርእዩና? እዛ ሰማያዊት ዘላ ላይን ብዛዕባ ኣብ ነብስና ዘለና ግምታት እዩ። እንድሕር ርኢናዮ ኣለና፣ ኣብ መጀመርታ ናይቲ ግዜ ኣዝዩ ላዕሊ እዩ። ኣብ 100 ኣሎ ማለት እዩ። ኣብ 100% ወላ ንበሎ ኣሎ ማለት እዩ። እቲ ናትና ኣብ ልዕሊ ነብስና ዘለና ግምታት። ክእለትና ግን እዚ ኦራንጅ ማለት እዩ፣ ሕብሪ ዘለዎ ኣብ ታሕቲ እዩ፣ ወላ ሓንቲ የብልናን፣ ሓደ እዩ። ክእለት የብልና፣ ፍልጠት የብልና ከሎ፣ ብዛዕባ ነብስና ግን ዓቢ ዓቢ ዝኾነ ግምት ኣለና። ሽዑ ምስ ግዜ እንዳኸኣልና ንኸይድ ኣለና፣ እንዳተምሃርና ሓደ ነገር ብዛዕባ እቲ ጉዳይ፣ ብዛዕባ እቲ ርእስቲ ግን እንዳተጠራጠርና ንኸይድ ማለት እዩ። እንዳተጠራጠርና ንኸይድ። ሽዑ ኣብ ገለ ፖይንት፣ ኣብ ሓሙሽተ ገለ ማለት እዩ፣ ሽዑ ፓራለል ዝኾነሉ ግዜ ኣሎ። እቲ ጽቡቕ ነገር ንሱ እዩ ማለት እዩ። ድሕሪ ግዜ እቲ ጥርጥርና፣ እቲ ክእለትናን ማዕረ ጎኒ ጎኒ ይኸይድ ማለት እዩ። እቲ ክንጥንቀቐሉ ዘለና ግን ኣብ መጀመርታ ወላ ብዓቢ ኮንፊደንስ ንሓደ ነገር ንጀምሮ እሞ፣ ውዒሉ ሓዲሩ እቲ ናትና ኣብ ርእስና ዘለና ግምት፣ እቲ ኮንፊደንስ ናትና እንዳወረደ ይወርድ እዩ። ሽዑ ክነቋርጽ የብልናን፣ ክንቅጽል ክንክእል ኣለና። ስጋብ እተን ክልተ ላይን ብሓንሳብ ጎኒ ጎኒ ዝኸዳ ማለት እዩ። ምኽንያቱ ኣብኡ እንድሕር ኣቋሪጽና እቲ ናትና ጥርጥር፣ ኣብ ነብስና ዘለና ጥርጥር ተስዒሩ ተስፋ ክንቆርጽ ኢና ማለት እዩ። ብኡ ኣቢሉ ድማ ኣብ ርእስና ዘለና እምነት ይጎድል እሞ ኮንፊደንስ ናትና ድማ ጠዋዕዋዕ ይብል ማለት እዩ። ስለዚ ክንጥንቀቕ ክንክእል ኣለና። ኦኬ፣ እዛ ናይ ሎማዓንቲ ቪድዮ ነዚኣ ትመስል። ደስ ተደኣ ኢላትኩም ናብ ካልኦት ኣሕዋት ንክትበጽሕ ምእንታን ላይክ ግበርዋ። ስድራ ናይዛ ቻነል ተዘይኮንኩም ድማ ሳብስክራይብ ግበሩ። ምሳኹም ዝጸናሕኩ ሓውኹም ሳይሞን እየ። ሰሰናዩ። ቻው ቻው።